ሰራዊት ሰላም ጽምዶ ድማ ንትግራይ ክልል ኣፍልጦ ሃገርነት እንተሃበ። ሃበና፣ ጸገም የብልናስ። ምስ ህግደፍ ምጽማድ ማለት ንህዝቢ ትግራይ ምጥላም ማለት እዩ። ስለዚ ዓሰብ ዝወነነት ኢትዮጵያ ናጻ ሃገረ ትግራይ ሕልፈት ካብ ሙሉኡ ተትገጥም ይረክብ ኢልካ ዶ ትሓስብ? እዚ ሓቁ እዩ። ምንም ብምንም ኢኻ ክትረኽባ ዘይትኽእል በበይ ሓሊፍካ። ሕጂ ንፋለጦም ንተሓሓዝ ሃየ። ክልተ ተጋሩ ኣስመራ ኣትዮም ከም ዘለዉ። ዋላ ይወሓጠለይ እምበር ኢሉ ሶሎ ሚድያ። በቃ ስታሊን ብገዛ ኢድካ ፈሪምካ ኣለኻ፣ ኪድ ከይትመፀና ናባና። ስታሊን ዘይሓሰቦ ነገር ኣይገብርን ኢለ እየ ዝሓስብ። ጉዳይ ተሓታትነት ናይ 1.5 ሚልዮን ፅንተት ከይገበርካ ምስቲ ቀታሊኻ ኣስመራ ምኻድካሲ እንታይ እዩ ከምፅእ እዩ? እንድሕር ደኣ ምናልባት ተተሓቲቱ ኣብቲ ኣካል ተሓታትነት ባዕላቶም እውን ክኣትወሉ እዮም ማለት እዩ። ትግራይ ዓዱ መሬቱ ዝተወለደላ ካይረገፀስ ጥር ኢሉ ናብቲ ከይዱ። ሕጂ ደኣ እኮ ዓጋመ፣ ዓጋመ ሕጂ ደኣ እኮ ዓጋመ። ተጋሩ ኣሕዋትና እዮም፣ ተጋሩ ከምዚኦም ዝብሉ ነበሩሲ ለካ ሓቆም እዮም። ሰላም ዝሓተተካ ሰላም እዩ ኩርቱም ሓወይ። ኣብ ህውከት፣ ኣብ ረብሻ፣ ኣብ ሽግርግር ዝዓበየ እንተኾይኑ ሰብ ሰላም ክገብር ኣይክእልን ምስ ማንም ሰብ። ማለት ኲናት ምግባር ዝኸኣለ ዘበለ ብምልኡ ሰላም ምግባር ክኽእል ይኽእል እዩ። እዚ ብህግደፍ ዘሎ ሳይድ ዝእመን ፓርትነር ኣይኮነን። መድህን ገብረስላሴ ጆኖሳይደራት ንትግራይ ኣብ ክሳዳ ገመድ ኣእትዮም ሓዲኦም ንሰሜን ሓዲኦም ንደቡብ። ናጽነት ኤርትራ ናጽነተይ እዩ ዝብል ዘሎ ብምሉእ ትግራዋይ ካብ ጻፍ ናብ ጻፍ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሄር ይመስገን ሰላም ኣለኹ። ንስኻትኩም ከ ከመይ ኣለኹም? ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ኣብ ስራሕኹም ኣሳልጦ፣ ምስ ቤተሰብኩም ጸጋ፣ ፍቕሪ፣ ሰላም ኩሉ እየ ዝምነየልኩም ማለት እዩ። እንተዘይኮይኑ ኸ ኣይትሕዘኑ። Tomorrow is another day፣ ጽባሕ ካሊእ መዓልቲ ናይ ባዕላ ኣለዋ እናበልና ማለት እዩ። ሓደ ሓደ ወሰንቲ ዝኾኑ ወግዕታት ኣለዉ ሒዝናዮም ዝመጻና። እሞ ናብኣቶም ክንሰግር ቅድሚ ምስጋርና ሓንቲ ለበዋ ኣላትና። ነዚ ቻነል እዚ ሓደሽቲ ዝኾንኩም ሳብስክራይብ፣ ላይክ፣ ኮመንት፣ ሼር ምግባርኩም ኣይትረስዑ። ነባራት እንተኾይንኩም እዚ ኣሕዋትኩም ጸሓፍዎ ርእይቶ እዩ ማለት እዩ። ከምዚ ጌርኩም ሃብዎ። ዘረባን መሸላን ክሳድ ክሳዱ። ብራቮ ሽደን ሓጎስ ውሸቅ ዝሃበኒ ርእይቶ እዩ ማለት እዩ። ክሳድ ክሳዱ ክንጉምጽጾ ኢና ምንዳኑ እዳ ኢሉ ማለት። ዮሃንስ ገብረ መስቀል ኣስመራ ይኸዱ ኣለዉ፣ ስብሓት ነጋ ኣይመኸነን፣ ፍርያቱ ይረአ ኣሎ ኢልና ማለት እዩ። ግርም ኢልካ ኣለኻ፣ ተራእያ ኣላ ማለት እታ ጉዳይ ከም ዘላታ። ኣስቴር ሳሙኤል 1771 ሽደነይ መንእሰይ ዝንቀሳቐስ ዘየሎ ደኣ ከመይ ስርቂ ክህሉ ደሊኻ ኢላትኒ ማለት እቲ መንእሰይ በቃ ወፂኡ። ኣይ ግደፊ ግደፊ። ኣይ ብኣውርኡ ተመኡ ዘለዉ እውን ንባዕሉ ንምስራቕ እኳ ዝሓሸ ኦፖርቹኒቲ ዋላ እኳ ተዘይበልኩ ግን እዚኣ ከም ጽብቕቲ ጸባ እየ ኣነ ማለት ከም ጽብቕቲ ተመክሮ ወሲደያ ኣለኹ። እዚኣ ናይ ብሓቂ ማለት እዩ ክብለኪ እዚ ስርቂ መብዛሕትኡ ግዜ ይሰምዖ ጸኒሐ እየ። ብዙሓት ኣዴታት ወይ ከዓ ኣቦታት ዝረኸብክዎም ኣጋጣሚ ኣብ ኤርትራ ናይ ምንባር ዕድላት ዝረኸቡ ሰባት ብምልኦም ማለት እዩ ስርቂ ከም ዘየለ ይነግሩኒ ነይሮም። ስርቂ ብዙሕ ማለት ብውልቀ ሰብ ደረጃ እቲ ሕብረተሰብ እውን ብባህሊ ደረጃ ከምኡ ዓይነት ሕብረተሰብ ከም ዘይኮነ የውግዑኒ ነይሮም። እዚኣ እየ ከዓ ኣነ እውን ርእየ ማለት እዩ። በቲ ፈረንጂ ኣቢለ ዝረኣኽዋ እየ ዝዛረብ ዘለኹ። ናብ ናይ ሎማዓንቲ ቪድዮ ክንሰግር። Welcome to Shiden Reacts One. እሞ እቲ ማንነትኩም ተጋሩ ኢኹም ማለት መንነት መን ምዃንኩም ኣይደንቲቲኹም ሲ ተጋሩ ኢኹም ኤርትራውያን ንብል ነርና። መብዛሕትኡ ሰብ ዋይ ኧረ ብስሩ ከምኡ ከይትብሉና ድሕሪ ሕጂ ዋታታ ኮይንኩም ከመይ ጌርና ሕና ተጋሩ ንበሃል ነውሪ ኢሎም ዝጽለሉ ዝዓብዱ ብፍላይ መን እዩ ሽሙ ሓይታይ ከም ትገብር ኣይፈልጥን ዝኾነት ዕብዲት ቆልዓ ኣላ እኮ ሓዳሽ ማይክሮፎን ሒዛ ዝመጸት ኖ ጸላእትና እዮም መንግስቲ ኢኹም ኢሉ ገለ ትብል ነበረት። ሕጂ ኸ እንታይ እያ ክትገብር? ኩላ ናብዚኣ መጺኣ ኣላ። ዌልካም ዌልካም ንዓድና እንኳዕ ደሓን መጻኹም እንኳዕ ተዓረቕና ንብለኩም ኣለና። እሰይ። ሕጂ ደኣ እዋ ዓጋመ። ሕጂ ደኣ እዋ ዓጋመ፣ ዓጋመ ሕጂ ደኣ እዋ ዓጋመ። ወ ዓጋመ። ወ ትግራይ ትዕወ። ትግራይ ትዕወት ዋ። ኖ፣ ኖ ጸግሽ። ዋ፣ እሞ ነድዋ ዓጋመ፣ ኣነ ወዲ ነድዋ ኣይኮንኩን። ኣነ ኸዓ ከም ኣድጊ በደየ ይጽዋዕኒ። ምና ተጋሩ ኣሕዋትና እዮም፣ ተጋሩ ከምዚኦም ዝብሉ ነበሩሲ ለካ ሓቆም እዮም። እወ። ደሓን በስ ክትም ሓወይ ንቀበሎ በስ ንሪኦ መወዳእትኡ እቲ ሰላም ከመይ ከም ዝኸውን። ተጋሩ ሓንቲ ይገብሩልና። ነዊሕ እኳ ይጸኒሕኒ እቲ ሰላም ክግልበጡና እንድዮም። 2018 ምሽ ተገልቢጦምና ርኢኻዮም? ከምኡ እንድዮም ንሶም። ገጽ ምስ ሃብኩሞም፣ ሕጂ ገጽ ሂብኩሞም፣ ድሕሪ ሕጂ ምስ ትግራይ ትበሃል ኣይንበኣስን ኢና ድሕሪ ሕጂ። እወ፣ ግን ሕጂ እኳ ብፌርማታት እዩ ክኸውን እቲ ሰላም። ኣይኮነን እቲ ሰላም ክትም ሓወይ፣ ብፌርማታት ክኸውን እዩ። ክፈራረሙ እዮም ጽቡቅ ገይሮም፣ ናይ መወዳእታ ሰላም እያ እዚኣ። ካልእ እውን ዋላ ጋሕጢጥና ካብቲ ትግራይ እዮም ዛቱ ክንሰጎም ኢና። እቲ መሬት ትግራይ ዛት ባዕልና ክንሕዞ ኢና። ንሕና ሃገር ኢና፣ ትፃወት ኣለኻ። ባንክን ታንክን ንውንን ህዝቢ ኢና ንሕና። እሞ ምስ ክልል ተዓርቂ ዘለኺ፣ ምስ ክልል ክትዕረቕ ዘለኺ፣ ኣነ ክልል እየ ክትብል ዘለኺ፣ ምስ ክልል ክትዕረቕ ዘለኺ። ወላ ሓንቲ እንታይ እሞ ከም ጎረቤት ንዕረቖም ወላ ሓንቲ እቲ ዕርቂ እዚ ከተማ እንታይ እዩ እቲ ዘረብኡ ክሕይል? ካብ ምንታይ ኣምፅኤት ክላለ? እስኪ፣ እስኪ፣ እስኪ። ግን ንዓና ክጭብጡና ወይ ንዓና ክወርሱና ገለ እዚ ኤርትራውያን መቸም ዝፈተኹሞ ሰብ ንቡዳ ቡዳ ኣይኮነን ኢኹም ትብሉ። ኣይፈተናዮም ከቶም ሓወይ፣ እንታይ ክትፈትዎም ኣንታ ከቶም? ኣነ ትፈልጠኒ ኢኻ፣ ኣነ ሰውላ ኣብ ሚድያ እየ ዝፃረፍ፣ ናይ ብሓቂ ትፈልጡኒ እዮም፣ ጽቡቕ እዮም ንዓይ። ነቲ መልኣኽኩም ሸጣን ትብልዎ። ኖ፣ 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 እቲ ሓቂ እምበር፣ እቲ ሓቂ እዩ። ሰላም ዝሓተተካ ሰላም እዩ፣ ኩቱብ ሓወይ። ይፈጸም ኣይፈጸም እዚ ካልእ ነገር እንድዩ፣ ግን ሰላም ምሽ ይብሉ ኣለዉ፣ ንቕበሎ። እሞ እሶም ክልል እዮም፣ ዓለም ብክልል እያ ትፈልጦም። እስካብ ናይ ዓለም ክልል እዮም፣ ክሳብ ሕጂ እውን ክልል እዮም። እንታይ ሃገር፣ ናይ ምንታይ ሃገር፣ መን ሃገር ገይርዎ? ሕጂ መሲልካ ዓለም እንታይ ክትብለካ እያ ጽባሕ ንግሆ? እውን ህዝቢ ትግራይ ዕግርግር ተገይሮም ኣብ ኤርትራ ባዕልኹም ትፈልጡ ምስ ክልል እንዲኹም። ጽቡቕ፣ ነታ ሰበይቲ ዝምልሰላ ክምልሰላ እየ ኢሉ መጺኡና ኣሎ ዓምና ማለት እዩ። እስኪ ሕራይ፣ እሺ። ዕርቀ ሰላም ኮይኑ ክልቲኡ ህዝብታት ክተሓቋቆፍ ክትርእይዎ ኢኹም። እዚ ሎሚ ዝመጽእ ሰላም ግን ዝኾልፎ የለን። ምኽንያቱ ብዋናነት መንእሰያት እዮም ክሕልውዎ፣ EDFን TDFን ዝበሃሉ ሓይልታት። ሓዛዝያ፣ ንሕና TDF ኢና ኣይኮናን ንብል ዘሎና። ንሕና ሰራዊት ኤርትራ ኢና። EDF ንበሃል፣ ንሃገረ ኤርትራ ንውክል። እዚኦም ድማ TDF ይበሃሉ፣ ንሃገረ ትግራይ ይውክሉ። ሃገር ዶ ኢለ? ወዲ በሻሻ ንሶማሊላንድ ኣፍልጦ ሃገርነት ካብ ሃበ፣ እዚ በላዒ ውዳቕ ንወዲ በሻሻ ዓሰብ ንሓላሉ ካብ ሃበ፣ ሰራዊት ሰላም ጽምዶ ድማ ንትግራይ ክልል ኣፍልጦ ሃገርነት እንተሃበ ሕልሚ ዶ ኮይኑ ምተሰማዓኩም? ንለባ ሕራይ፣ ሕልሚ ዶ ኮይኑ ምተሰማዓኩም? ሕልሚ ድዩ ኮይኑ ዝስማዓኩም ዘሎ ዘይብል ንምንታይ እዩ ከምኡ መሲልኩም? ደሓን ሃበና፣ ጸገም የብልና። ኣሰይ፣ ኣዎይ፣ ኣብዚ ዘለካ ሰላም። ኣብዚ እዩ ዘሎ እምበኣር ጽምዶ ማለት እዩ። ወርቂ ዝኾነ ጽምዶ እዚኣ እንካሃባ ትበሃል እዚኣ። እስኪ። ኣንፍተሉ እዩ ወዲ ሓወቦይ፣ ኣንፊ ጽምዶ ናበይ ገጹ ምዃኑ ኣውኪኤልኩም ኣለኹ። ኣብ ዓወት የራኽበና። ሓራይ። ዘይትብለሉ ምኽንያት ከመይ ድዩ መሲልካ? ዘይትብለሉ ምኽንያት፣ ምኽንያቱ ገና ናይ ኣንፈት ጽምዶ እዚ እዩ። ህዝቢ ትግራይ ባህጉን ድሌታቱን ትምኒታቱን ክኾኑ ዝኽእሉ ኢልካ ቀዲምካ ብምግማት፣ ከምኡ እንዳገበርኩ ፕሮሎንግድ ዝኾነ፣ እንታይ እዩ ዝበሃል፣ ርክባት እንዳገበርኩ እየ ቅጽል ዝብል እንድዩ እምበር፣ እቲ ዘረባ እንተትምነዮ ነይርካ፣ ካብ ሕጂ እውን ክትብሎ ነይርካ እንዲኻ። እስኪ ጽቡቕ፣ ካብ ማይ ጠስሚ ኣይንጸበ ይብለና ኣሎ። ሕጂ እዚ ስትራተጂ ዘይኮነ ድንቁርና እዩ። ምኽንያቱ ምስ ህግደፍ ምጽማድ ማለት ንህዝቢ ትግራይ ምጥላም ማለት እዩ። ንህግደፍ ምእማን ማለት ከዓ ማይ ሓቂንካ ልኻይ ምጽባይ እዩ። ምኽንያቱ ህግደፍ ንኹሎም ዝኣመንዎን ዘገልገልዎን ብምውሓጥን ተጠቒሙ ብምጉሓፍን ዝፍለጥ ውድብ እዩ። ቁጽሪ 1 ኣብ ማዕበል ርኢናዮ ሎማዓንቲ። እስኪ። እዚ ከዓሲ ህወሓት እዮም ልዕሊ ሰቦም ክፈልጥዎ ዝግብኦም። ስለዚ እወ፣ ንዓኣቶም እውን ቅድሚ ሕጂ ከምኡ ገይርዎም ስለ ዝነበረ። እዞም ንህግደፍ ኣሚኖም ምስ ህግደፍ ዝኸዱ ወይ ከዓ ምስ ህግደፍ ክጸምዱ ዝኸዱ ፍጡራን ብምንታይ ኢና ንገልጾም እንተልና፣ እዚ ሓደ ድንጉር ወይ ከዓ ዲሉዥናል እዩ። ምኽንያቱ ልዕሊ 20 ዓመት ብሰላማዊ መንገዲ ተፈቲኑ ንዝኣበየ ስርዓት ከእምን ኣስመራ ከይዱ ደጋፊ እቲ ስርዓት ኮይኑ እዩ ተመሊሱ። እሞ ኣነ እኮ ግርም ካብ ዝበለኒ ነገርስ እዚን እቲ ምስዚ ቀሪቦም ኢንተርቪው ዝገበሩ ምስዚ ዝነበረ መንእሰይን እዚ ሰብኣይ እዚን ኣብቲ ገምገም ባሕሪ ምስ ኣወል ስዒድ ኢንተርቪው ትገብሩ ትዝክርዎ ዶ? ዝነበሮም ጽልኣት በቃ ተቓለሲ ወያነ እንዳበሉ እዮም ወዲኦማ ብዘላታ ማለት እዩ ኮይንዋ። ከምዚ እንተገበሩና ንሕና ንወጻኢ ከይደ ዕድለይ እንተምኮኑለይ ገለገለ እዩ እንዳበለ ነይሩ። መወዳእትኡ ብምንታይ ደኣ ኣሚኖሞ መጺኦም? ኦኬ፣ ዝሓሰባ ነገር ኣላ ማለት እዩ። ሓደ እሺ። ግን ድንቁርናን ቂምን ናይ ስልጣን ህርፋንን እዩ ዘለዎ። ፍረ ድንቁርንኡ ኸዓ እዝግሄር ሓልዎ እምበር ህዝቢ ትግራይ እዩ ክፍደዮ። ስለዚ እዞም ኩሎም ምስ ህግደፍ ዝጸምዱ ዘለዉ ንህግደፍ እዮም ለቨሬጅ ዝህብዎ ዘለዉ። ኣራይ ግርም። እሺ፣ ሃገረ ትግራይ ዝደሊ ናይ ዓሰብ ውግእ ክድግፎ ኣይግባእን። እሺ። ሃገረ ትግራይ ትድግፍ ኢኻ ወዶ? ብትኽክል። ናጻ ሃገረ ትግራይ ትደሊ ኢኻ? ናይ ግድን። ስለዚ ዓሰብ ዝወነነት ኢትዮጵያ ናጻ ሃገረ ትግራይ ሕልፈት ካብ ሙሉእ ተትገጥም ይረክብ ኢልካ ዶ ትሓስብ? ፖለቲካሊ። እዚ ሓቁ እዩ። ምንም ብምንም ኢኻ ክትረኽባ ዘይትኽእል በበይ ሓሊፍካ። እሺ። ኢትዮጵያ እንተኾይንካ ናይ ምዃን ድሌት እንድሕር ኣለካ ኮይኑ እዚ ጉዳይ እዚ እውን ክተልዕሎ የብልካን። ስለዚ ብዙሓት ሰባት ከልዕሉ ከለዉ ትግራይ ሃገር ክትከውን ንደሊ ኢና ይብሉ እሞ ነታ ሃገርነት ትኸልኦም ዘላ ዓዲ ግን ከመይ ኢኮኖሚካሊ ኢምፓወርድ ከም ትኸውን፣ ፖለቲካሊ ኢምፓወርድ ከም ትኸውን ግን ከዓ ኣይርእዩን ማለት እዩ። ስለዚ ክትሪኦ ዘለካ ኢምፕላይ ዝገብረልካ ዘለኹ ክረአ ዘለዎ ናይ ትግራይ ረብሓ እንድሕር ዘገድሰና ኮይኑ እሞ ከዓ ሃገር ዝደሊ ብሄርተኛ ሓይሊ ነዚ ውግእ ዝኹንን ኣለዎ በሃላይ ኣነ። ድሕሪ እዚ ናይ ጽምዶ ኣወል ስዒድ ምፅውዑ እቲ ሓደ እኮ ኣኽርያ ማይ ተመናይ ገይርዎ ፀኒሑ እዩ። ኣልግብ ኣቢሎም ከዓ ንዓይ ከዓ ሶል ሚድያ እንዳበሉ ከብሉኒ ፀኒሐ እዩ ማለት እዩ። ክልተ ተጋሩ ኣስመራ ኣትዮም ከም ዘለዉ ክሕብረኩም ይደሊ። ትግራይ ትዕወት ክብሉ እዮም ክቕድሙና እዮም። ንሕና ኣብዚ ኮፍ ኢልና እንተለና ክቕድሙና እዮም ኢሉ ውፉይ ተዛሪቡ ነይሩ። ቀዲሞሞ ውፉይ ተቐዲምካ ባይዝ ዋ ኢልዎ ሰልጠነ ሽዑ ማለት ደንጊፁ ዋ ረግደፍ ኢልዎስ ስጋኻ ኢልዎ ማለት ምሒድሉስ ኣይ ከጋንን ደሊ እምበር ኣይኸውንን ኢልና ነርና ኣቢልዎም። ክነዛረቦም ኢና ትበሃል ቃል ከምዚ ነይሩ። እንኳዕ ተዛረብኩም ኣሰይ መፂኻ። ብፍላይ እዚስ ትፈልጥዎ ዶ? መብዛሕትኹም ትፈልጥዎ እንዲኹም። እንታይ እዚ እውን ንባዕሉ በቃ ኣካል ናይታ ፅምዶ እያ ናይታ ሰላም እየ ክብል እዩ። ዌልካም ሶሎ ሚድያ። ሓደ ከምዚ ትሪእዎ ዘለኹም ናትናኤል ኣስመላሽ። ናትናኤል ኣስመላሽ ዳኡ ዝነበረኒ እንታይ እዩ ሓድሽ ሰብ ጌርካያ ዋ ካሊእ ዘይምገበርካያ ዋ ክን ናትናኤል ኣስመላሽ ሓደ ንእሽለይ መንእሰይ ካሊእ ተምፁ ነርካ። ኣብዚ ማሕበራዊ ሚድያ ዝነጥፍ ወይ ይዕሪኻ ሕጂ ዓዲ እኮ እዩ እዚ ገዛ ኣለዎ እዩ ተባሂሉ እኮ በቃ ገዛ ኣለዎ ናይ ኣባሓጎ ድዩ ናይ መን ውርሻ ኣለዎ ከዲ ግዴታ እዩ። ይዕሪኻ በል መቐነይኻ ረኺብካ ኣለኻ። እወ ክትዛረብ እንድሕር ዳ ኮይንካ ንኤምባሲ ኤርትራ ሚኒስትሪ ወፃኢ ጉዳያት ኩሉ ዘዝምልከቶ ኣካል ስለ ዘለዎ ሓደ ሓደ ግዜ ልዕሊ ዓቕምና ይንመጠጥ። ካልኣይ እውን ናብኡ ካብኦም ከብሎ እየ። ካልኣይ ከዓ እዚ እዩ ማለት እዩ። ኣብ መወዳእትኡ ዝኣተወ በዓል እዩ። ክኣትዮ እውን ኢልና ነይሩ ቅድሚ ሕጂ ማለት እዩ። ትማሊ እውን ተዛሪብናሉ ኢና። ስታሊን እዩ ኣስመራ ኣትዩ ዘሎ ማለት እዩ። ኣነ ብወገነይ ስታሊን ዘይሓሰቦ ነገር ኣይገብርን ኢለ እየ ዝሓስብ። ዝኾነ ነገር ሓሲቡ ዶ ይኸውን? እንታይ ኮ እዩ ሓሲቡ ይኸውን? በቃ ፍልይ ዝበለ ጥዑይ ኣእምሮን ርእስን ካብ ዘለዎም ሰባት ዝሓሸ ነይሩ። ሕጂ ከዓ እንድሕር ደኣ እቲ ሓሳቡ ተጠቒሙሉ ፅቡቕ ነገር ገይሩ ክመፅእ ኢለ ይግምት ተዘይተጋግዩ። ኣስመራ ኮይንካ ትዕደም ኣለኻ ኢሉ ዘጉርዕ እንተልዩ ናይ ብሓቂ ከምቲ ኣወል ስዒድ ዝበሎ ሽኮር እዮም ተልዒልዎም ኣሎ ማለት እዩ። ንዓማፂ ድሌት ሕጂ ንፋለጦ ንተሓሓዝ ሃየ ስብራና ንደምድሞታ ፍትሒ ዝዕጣቑ ዝናር ሓቂ መዝገብ። ፅቡቕ ኣይ ፅቡቕ እዩ ኣይፀላእኽዎን እዩ። ኣይፅላእን እዩ። ፅቡቕ እዩ ማለት ዋላ ይወሓጠለይ እምበር ኢሉ ሶሎ ሚድያ ፅቡቕ ኣይፀላእኽዋን እየ እንዳበለ ተዛሪባ። ኣዋይ ኣዋይ ዓቐብ እኮ እዩ ዝኾነ በቃ ንሶሎ ሚድያ ከምዚ ኢልካ ምዝራብ ነይሩ። ፅቡቕ ኢልዋ ከመን ከም ማዕበል። ከይድኩም ብዓይንኹም ትርእይዎ ህዝብን መንግስትን ኤርትራ ከምኡ ከዓ ሃንግሎ ድዩ የለን ከምኡ እንታይ እዩ ዝግበር ዘሎ እዮም ዝብሉ ዘሎ ብዙሓት ከዓ ጨኒቕዎም ዘሎ ማለት እዩ። ብዙሓት እዩ ጨኒቕዎም ቀኒ ባይዞ እንታይ እዩ ዝግበር ዘሎ እዮም ኢሎም ነይሮም እንድዕሉ። ሃገራውያን ተባሂሎም ምስ ክንደይ ኣሕዋቶም ተባኢሶም ተቓቲሎም ተኻራፊሶም ተባኢሶም ብሰንኪ በቃ ዘን ዓጋመ በቃ ዘን ቆማላት ዘን ዓጋመ ከምዚ እንዳበልካ በቃ ዝኽየድ ነበረ። በዓል ስታሊን ኣስመራ ኣትዮም እቶም ንዓና ዓጋመ ክብሉና ዝውዕሉ ከዓ ምሳና ኣብዛ ስደት ኮይኖም ንዓና ሙሉስልና ኣለዉ ማለት እዩ። ከምዚኣ ተስሕቕ ኣላ ሕጂ ከምዚኣ ተስሕቕ ኣላ። ብዘርእኹም ኣይድረስ ዝተረኸቡ። ስታሊን ዝገበሮ እዚ ኣነ ክገብሮ ምኽኣልኩ። ሕልናይ ሸይጠ ኣስመራ ምኣተኹ። ደገፍቲ ግደፍ ከምኡ እንዳሎም ዝገብሩ ዘለዉ። እዚ እኮ ሕልናኻ ሸይጥካ ኣስመራ ምኻድ እቲ ዝቐለለ እዩ ዝሓፀረን እዩ። ማንም ሰብ ክገብሮ ዝኽእል እኳ እዩ። ማንም ሰብ እዛ ስታሊን ገይርዋ ዘሎ እዚ ማንም ሕማቕ ሰብ ክገብራ ዝኽእል እዩ። ጉዳይ ተሓታትነት ናይ 1.5 ሚልዮን ፅንተት ከይገበርካ ምስቲ ቀታሊኻ ኣስመራ ምኻድካሲ እንታይ እዩ ከምፅእ እዩ? እንታይ እዩ ከምፅእ? እቲ 1.5 ሲ ሃመማ ዲኹም ኣጥፊእኹም? ሃመማ ዲኹም ኣጥፊእኹም? ሰብ እኳ ኣጥፊእኹም። ንፁህ ሰብ፣ ደቂ ኣንስትዮ፣ ኣዴታት፣ ኣቦታት፣ ካህናት ኣብ ማህፀን ደቂ ኣንስትዮ ስልኪ ኣትዩ ትብልዎ ዝነበርኩም እንዳ ኣበይ ከይዱ ተረሲዑ ማለት እዩ። ሕጂ ሻዕብያ ሓንሳብ ማኖ እንድሕር ደኣ ንኣትሒዛትካ it's gonna be over። ኣብ ዓለም እውን ዲፕሎማሲ ክትስእን ኢኻ። ኣብ ዓለም ንክትሓትት ሞራል የብልካን። ንሕና ንዛረብ ዘለና እዚ እዩ፣ ብዛዕባ ሰላም ኣይኮነን። ግርም ብዙሓት ሰባት ነዚ ጉዳይ እዚ ማለት እዩ ብጣዕሚ የናዲድና ኢሎም እዮም ገሊፆሞ ነይሮም። ክሒዱና እዮም ዝብልዎ ማለት እዩ። ዝኸሓደን ዝኣመነን ሕጂ ኣይንፈልጥን። እዚ ማለት መዓዘ የዘክረኩም መሲልኩም? ሳጥናኤል እዞም መላእክቲ ፈጢሩ ኣምላኽ ተሰዊርዎም። እቲ ናይ መፅሓፍ ታሪክ እኮ ኢና ነውግዕ ዘለና ሕጂ ማለት እዩ። ሽዑ ከዓ ኣነ እየ ፈጣሪኹም ኢሉ ሓደ ሰብኣይ መፂኡ፣ ሳጥናኤል ይበሃል። ካብ ሓደ ገብርኤል ዝበሃል ሰብኣይ ነይሩ፣ በብዘለናዮ ጠጠው ንበል ኢሉ። እቲ ግዜ እዚ ሕጂ እንታይ የብል? በብዘለኻዮ ጠጠው እንተዘይኢልካ ማለት እዩ። ነንሓንሳብ ሓሳብካ ንባዕሉ ኣነ ድየ ንስ ኣነ ድየ የይንሰይ ክትብል ይገብረካ ይኽእል እዩ ማለት እዩ። እዚኦም በቃ ተሓዋዊስዎም እዩ ዘሎ። ሓደ ስርሑ እዩ ዝገብር ዘሎ። ካብ ተሓታትነት ንኸምልጥ ዝገብሮ ዘሎ ከይድታት ብምሉእ መዝገባት፣ ወዲ መዝገባት ብምሉእ ይሓቋቁፎ ኣሎ እዩ። ሶ እንድሕር ደኣ ምናልባት ተተሓቲቱ ኣብቲ ኣካል ተሓታትነት በዓላቶም እውን ክኣትወሉ እዮም ማለት እዩ። እስኩ እተው ተደመረ ኣብዚኣ። ገረም። በቃ ስታሊን ብገዛ ኢድካ ፈሪምካ ኣለኻ፣ ኪድ ከይትመፀና ናባና። ሎዛ ከዓ ተናዲዳ ማለት እዩ። ሎዛ ከዓ እንታይ ትብለላ? ኪድ ከይትመፀና እያ። ኣቤት እዚኣ ኮነ እዚኣ ንባዕላ ካልኣይቲ ግታ ይበሃል እያ። ቀዳማይ ኣብዚ መቃብር እንታይ እዩ ዝበሃል? ከምኡ ከይዳ ከም ዝፃረፍ ከም ዘይነበረት መሊሳ እንደገና እግዚኦ እቲ ሰብ ናበይ ይኸደ ኣሎ? እስኪ እሺ ተናዲዳ። መጀመርያውን ነው እሱ ዝከሓደና እኮ፣ ፀኒሑ እኮ እዩ ክሕደት ዝፈፀመ። ሕጂ ኣይኮነን ንትግራይ ክሒድዋ። ሎማዓንቲ ደሞ ትማሊ ደሞ ናይ ብሓቂ ክሒድዋ ትግራይ። ትግራይ ዓዱ መሬቱ ዝተወለደላ ካይረገፀስ ጥር ኢሉ ናብቲ ከይዱ። መድሃኒዓለም ያንጥርካ ወዲዛ ቆርባዕ። ኩላ ተሓዋዊስዋ ኣሎ እንዳሰተና ኢሉ። እንታይ ኢና ክንሰቲ ኸ ሕጅስ? ካዶ መፍትሒ ጌርካ ጆኖሳይድ ከም ትጥየቁ ጌርካ መሬትካ መሊስካ፣ ህዝብኻ ናብ መንበር ቦትኡ እቲኻ ቁጠባኻ ማዕቢልካ ርእስኻ ኣስፊሕኻ ብብረት ጥራሕ ዘይኮነ ብቢሮ እውን ከም ዝፍታሕ ኣሚንካ ክትልወጥ ትኽእል ኢኻ ኣብ ዝሓፀረ እዋን። ሰላም ዘይደሊ ጎረቤትካ ከዓ ሰላም ክትገብር ኣይትኽእልን ኢኻ። ሰላም ዘይፈልግ ጎረቤት እንተሃሊካ ሰላም ክትገብር ኣይትኽእልን ኢኻ። ዘንተ ዕለት ዕድሚኡ ክነግረካ ሓደ ዓብዪ ሰብኣይ 70 ዓመት ሙሉእ ጫማ ተኸዲኑ ዘይፈልጥ ሰብኣይ ንዓ ሕጂ ጫማ ግበረልካ ክገብር ኣይክእልን እዩ። ሰላም ዘይፈልጥ ጎረቤት ኮይንካ ከምኡ እዩ፣ ክገብር ኣይክእልን እዩ ሰላም። ኣብ ህውከት ኣብ ረብሻ ኣብ ሽግርግር ዝዓበየ እንተኮይኑ ሰብ ሰላም ክገብር ኣይክእልን ምስ ማንም ሰብ። ነወይ ሓራይ ሓደ ሰብ ብሎጂክ ኢና ንኸድ ዘለና ሕጂ። ሰላም ንምግባር እንድሕር ደኣ ዕድል ሂብካዮ ማለት ኩናት ምግባር ዝኸኣለ ዘበለ ብምልኡ ሰላም ምግባር ክኽእል ይኽእል እዩ። እንታይ ተጌርካዮ? ተምሂርካዮ እዩ። ንሱ እውን እንተምሂርካ ማለት ኩናት ማለት እሲ ናይ ክልተ ሰባት ናይ ዘይምስምዕማዕ ውፅኢት ደኣ እምበር ወይ ከዓ ናይ ክልተ መራሕቲ ወይ ከዓ ናይ ክልተ ኣተሓሳስባታት ወይ ከዓ ናይ ክልተ ጉጅለታት ናይ ዘይምስምማዕ ውፅኢት ደኣ እምበር ናይ ምስምዖም ውፅኢት ኣይኮነን። ክትሰማማዕ እንተኽኢልካ ፅቡቕ እዩ። ሕጂ ኣብዚ ዘሎ ሽግር እንታይ እዩ? ገለገሊኡ ነቲ ፅምዶ ባይ ዲፎልት ኣይንደልዮን ኢና ዝብል ቃል ዝመፅእ ይረአ ኣለኹ ማለት እዩ። ኖ ንሱ ኣይኮነን እቲ ሽግር። እንታይ እንተኮይኑ እዩ እቲ ትፃመድ ዘለኻሲ ብኸመይ ዓይነት መንገዲ እዩ? ቦሎ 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 ከምዚ እንታይ እዩ ዝበሃል? እንዳጎየኻ ዝኣሰርካያስ እንዳጎየኻ እንተለኻ ዝፍታሕ ዝበሃል ዓይነት ኣካይዳ ምስላ ድዩ ዝግበር ዘሎ? ወይ ከዓ ድፈን ድፈን ድዩ? ወይ ሳግላ ብላዕ እሞ ይትቕላዕ ብዝብል ምስላ ድና ንኸድ ዘለና? ፈሪሕና ድና ከምኡ ንገብሮ ዘለና? ወይስ እቲ ክግበር ዝግባእ ቅድሚት ኣብ ቅድሚት ተቐሚጡ እቲ ሪኳየርመንት ማለት ናይቲ ሰላም ዳሕራይ እቲ ሰላም ክመፅእ ኣለዎ ኢና ንብል ዘለና? ከምኡ እንተኮይኑ ዋላ ሓንቲ ሽግር የብሉን፣ ክንገብሮ ንኽእል ኢና ማለት እዩ። ኤኒዌይስ ሌትስ ጎ። መድህን ገብረስላሴ ጆኖሳይደራት ንትግራይ ኣብ ክሳዳ ገመድ ኣእትዮም ሓዲኦም ንሰሜን ሓዲኦም ንደቡብ እንትጎትዋ ዘሎ ፖለቲካ ብፎቶ እንትግለጽ ኢላቶ። እወ ሓዲኦም ንሰሜን ሓዲኦም ንደቡብ ይጎትዋ ኣለዉ። እሺ መድህን ነቲ ሓዋ ድያ ከምኡ ኢላ ፅሒፋት እኒኣ እንታይ ኢና? ዓራይ እሺ። ፀቕጥታት ኣሎ እንተላይ እዚ ናይ ሰሙን እዚ ዘጋጠመ ማለት እዩ። ሕጂ እዚ ነገር እዚ እንተ ደኣ ደፊእና ካልኣይ ግዜ ኣይንኽበብን ኢና፣ ካልኣይ ግዜ ኣብ ክቢ ኣይንኣቱን ኢና ዝብል ስምዒት ከም ዝገበረሎም ርድኣና ኣሎ። ሕጂ ናተይ ኮንሰርን እንታይ ማለት እዩ? ልክዕ ከም ተቓላሳይ ኤርትራዊ ኮይነ ክዛረብ ማለት እዩ፣ ንሕወሓት ፈታዊ ይኹን ፀላኢ ክመርፀላ መሰል የብለይን፣ ምስ ድሌት ኣትጣምር። እሶም እውን ከምኡ ማለት እዩ፣ ንዓና እውን እሶም ፈታውን ፀላእን ክመርፁልና መሰል የብሎምን። ምስ ዝመሰለና ኢና ንራኸብ። ግን እቲ ዝነበረና ርክብ ኣብ ቦትኡ ኮይኑ እሶም ድሌቶም እንዳመረፁ ንሕና ድሌትና እንዳመረፅና ክኸውን ንኽእል ዶ፣ ብሓንሳብ ክንሰርሕ ንኽእል ዶ ንዝብል ነገር ብግዜ ክንሪኦ ኢና። ግን እቲ ዝኣተውዎ መንቀራቕሮ ይርድኣኒ። ሕጂ እታ ሓንቲ ከስተባህሉላ ዝግባእ ግን እዚ ብህግደፍ ዘሎ ሳይድ ዝእመን ፓርትነር ኣይኮነን። ሓራይ ስለዚ ሕጂ ኣብ ከመይ ዓይነት ስራሕቲ ዝተዋፈሩ መሲሉ ኣሎ ማለት እዩ እቶም ሰብ ፅምዶ? ገለገሊኦም ነቲ ህዝቢ ዝኾነ ኣጀንዳ ምሃብ፣ ገለገሊኦም ከዓ ነቶም ካልኦት ኣናእሽለይ ሚድያታት ከምዚ ከማና ዝኣመሰሉ ዝበሃሉ ካልኦት ካልኦት እንታይ ዝበሃላት ኣብ ምሃብ እዮም ተፀሚዶም ዘለዎ ማለት እዩ። ሶ እቲ ፕሮብሌም እዚ እዩ እቲ ሽግር ማለት እዩ። እዚ ከይከውን ከዓ ንሕና እንታይ እዩ ዝበሃል ክንገብር ኢና ማለት እዩ። ክንፈልጦ ኢና ንቐደም። እቶም ሰባት ብምልኦም ባዕሎም ሓደ እዮም። ክንፈልጦም እንድሕር ደኣ ኮይና ሓደ እዮም። እንታይ እዩ ዝግበር ዘሎ? ዝተፈላለዩ መንገድታት ከም ዘለዎ ኣምሲልካ ምርኣይ እሞ ኣብ ዘይኮነ ነገር ዱዌል ጌርካ ንስኻ እንተለኻ ካሊእ። እዚ ሽጣራ እዚ እኳ ነዊሕ እዋን ዝተሰርሓሉ ስለ ዝኾነ ቀዲምና ፈሊጥናዮ ኢና ማለት እዩ። ከምኡ እውን ስለ ዝበሉ ኣብቲ ወግዕታቶም ኣንፈት ሂቦምና ስለ ዝኾኑ ማለት እዩ። ብዘየገድስ ናይ ሰላም ፅምዶ ይግበረልኩም። እቲ መረቓ እዚ እዩ። ጸኒሕኹም ሽግር ተፈጢሩ እሞ ከምዚ ኣሎ፣ ኣብቲ ሽግር ንሕና ኢና ከይትብሉ፣ ከምዚ ዳን ወዲ መምህር ዝበሎ ከይትመጹ፣ ሽዑ ክሳድ ክሳድኩም ኢኹም ትበሃሉ። ማንም ክምሕረኩም ኢልኩም ከይትጽበዩ፣ ከምቲ ናይ ቀደም እየ ዝብለኩም። ዕለት 24 ጉንበት። እሺ። ናይ ጀጋኑ ህወሓት ኣርባዕተ ነጥቢ ናይ ክልቲኦም። ዓወት ንሓፋሽ ናይ ሻዕብያ። ቃልስና ነዊሕን መሪርን እዩ። ዓወትና ናይ ግድን እዩ። ንሕና ደም ከነፍስስ ኣይኮናን ሰላም ንብል ዘለና። ሕውነት ኢና ደሊና፣ ሓቂ ኢና ደሊና፣ ፍቕሪ ኢና ደሊና። ስለዚ ጉዳይ ናይ ትግራይን ናይ ኤርትራን ተዛዚሙ ኣሎ። ተዛዚሙ ኣሎ። ተወዲኡ ኣሎ። ስተጅ ክኣኽለና ድዩ ጽባሕ? ዕለት 24 ስተጅ ክኣኽለና ድዩ? ችቸሮ ክኣኽለና ድዩ? ኣበይና ክንቅበሎ እዚ ኩሉ ህዝቢ? ኣበይና ክንቅበሎ እዚ ኩሉ ህዝቢ? ናጽነት ኤርትራ ናጽነተይ እዩ ዝብል ዘሎ። ብምሉእ ትግራዋይ ካብ ጻፍ ናብ ጻፍ ናጽነተይ እዩ፣ ጉዳየይ እዩ። ቴድሮስ ካብ ትግራይ ትዕወት ናብ ህግደፍ ትዕወት ተመሊሱ ናብ ትግራይን ህግደፍን ይዕወታ። መወዳእታ ክኸውን ዝኽእል ክልቲኤን ኣይዕወታን ናብ ዝብል እውን ክመጽእ ይኽእል እዩ። መበል ራብዓይ ትንቢት ማለት እዩ። ሰለስተ ግዜ በጺሑ ኣሎ። መበል ራብዓይ ግን ክልቲኤን ኣይዕወታን ዝብል እዩ ተሪፉ ሕጂ። ብዝኾነ ጻውዒት ተገይሩልኩም ኣሎ፣ ተገይሩልና ኣሎ፣ ክኸይድ ዝኽእል ማለት እዩ። ናይ ሎማዓንቲ ቪድዮ ነዚ ዝመስል፣ ክሳብ መወዳእታ ስለ ዝተኸታተልኩሞ ብጣዕሚ ብጣዕሚ እየ ዘመስገን። ሽደን ሪኣክትስ ዋን ሓሳባት ከም ሓሳባቶም ማለት እዩ በብሚዛኖም ንምቕማጥ ብዝተወሰነ መንገዲ ጽዒረ ኣለኹ። እንድሕር ደኣ ኢምፖርታንት ሓሳብ እዩ ኢልኩም ኣሚንኩም ኮይንኩም ሳብስክራይብ ግበሩ፣ ላይክ ግበሩ ነዚ ቪድዮ እዚ። ኣብ ዝተፈላለየ ቦታታት ከዓ ማለት እዩ ነናታትኩም ሓሳብ ኣቐሚጥኩም ኪዱ፣ ርእይቶታትኩም ማለት እዩ። ሃናጺ ትብልዎ ርእይቶ ከዓ ክትገድፉለይ። ንበዓልካትኩም እንድሕር ደኣ ተዋጃቢርኩም ኮይንኩም፣ ኣነ እውን ከማኻትኩም ካብቶም ዝወጅበሮምን ዝተዋጃበሩን ሓደ ክኸውን ከም ዝኽእል ገሚትኩም ከዓ ጠቋሚ ርእይቶ ገዲፍኩምለይ ኪዱ ኢኹም። ሎኣም ቅነ ክኾነልኩም እየ ዝምነ። ቻው። ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።